Eritrean Women's Association of North America. محبر دك أنستيو إريتراويان أب سمن أمريكا. جمعية المرأة الإريترية في أمريكا الشمالية. موجاد أنصار دك أنستيو زقنع عمت أب نفس وكف عمت كاب حدار إسران حمشتن كسب تحساس عسرت تذكروا زقني جلوباوي وفرائي. إذن عسش جشته معلتات من التطاف صوتاوي سرزل وعمت بكل ملكعته نمقوام نيملع علم دمسي يحبر كم نيرتان دك أنسيو محبر وانا كرعتنا تسمعنا أبزاه قرام قصاص زي نساتف طايزي كونون لمن أسعات ببحادي دمسن كسمعا نتبابع. تعد حملة القضاء على العنف ضد المرأة مبادرة دولية تنظم سنويا خلال الفترة من 25 من نوفمبر إلى 10 من ديسمبر، وتهدف إلى توحيد الجهود والأصوات من مختلف دول العالم لمناهضة جميع أشكال العنف القائم على النوع الاجتماعي والقضاء عليه. وانطلاقا من مسؤوليتنا الإنسانية وانتماؤنا الوطني، نفخر بصفتنا إريتريين بمشاركة إيوانا جمعية المرأة الإريترية في شمال أمريكا في هذه الحركة العالمية التي تجسد التزام المجتمع الدولي بنشر العدالة والمساواة وتمكين المرأة في كل مكان. The elimination of violence against women is a global campaign observed annually from November 25th to December 10th. This 16-day period of activism unites voices across the world to confront and end gender-based violence in all its forms. As Eritreans, Iwana proudly participates in this international movement. سلام كلهم كم يتخانوا عبزز اللهم أنا سابرينا بحر أب ميرلاند أمت ناي أمره تعنا بعد موياي بانا منتال خاص دبل نتقرنيا تزاربتي تدالوركم الله ختم بو تداليكم أبانا منتال خاص داركم أتهم كتري وتخوليكم نايلوم عنتر استحيزالكم متيازالله unite to end digital violence against all women and girls دولار استمالتي ناي عمت مالتي violence حجي زي أرستي كن زارب الله دليل الله مجمريا كم دك أنستيو دك تبعتيو أول داوداتي نامزرابنا بزعبة violence عمت كور كزارب دليل مالتي حجة عمت كبحال كله زحت سئل دمت أبا أمرنا عمت أبلع لدك أنستيو هنم كلنا محرمتي أكلاوي مالتي ما حسيتي بتصرفي بقل زخوانسي عمت كجبر كله بلع لدك أنستيو مالتي حاجة عمت سي أبتي مسكوني إن أنا استقبله كمز يقتلالوا يهرمالوا خمس زخونا قال أبتي مستود إنا نستقبله لزبز حوان جن عم اسمه جمرياسي أب حسابي ودجمر بسمعتن حسابا تزير عمس كأله أنا ولا حنتي زي حرم كله نسب ولا حرم كندله نسب جن بوشت أي سمعتاتنا عمس كسمع نخيليو حساباتون كمالا لسنا نخيليو مالتيو ناي عمس كأ بمنكس عسات كاتجبرو خالو بتعمتها بتناي إتكا واسا تكنزار كلنا حجنا أمنت ولا أشمر جيركا تعرف جيركا جلا بزرباون بزح له خمسين أغلى بلنا نريوجن عم زلو عم على قلعه أزبز حوان مدحال زملو جلس عمتي تنو جبرو معلتا ونتفتح ناسي بزربا وبكايدنا بتأمتا ناسي نبعلو زخلص أكوب ناي عمت أبو سنا زلوا مالتي دحار نابرتعنا ناخذ ناوسخنا له كيف كلنا أب من صرت أب حرق أنجلمت دحار أب نجراه مدرباي قال أب تعرفي نابزح خيط قال دحار أب تتأرز مسبتها أب مهرامن أب مقتال مالتي حجي
ዝበዝሕ እዋን ኣብታ ላዕሊታ ቲፕ ኦፍ ደ ኣይስበርግ ትበሃል እታ ላዕሊ ንዓሪእና ኢና ሽዑኡ ሸበድበድ ንብል ዓመፅ ደው ክብል ኣሎ ደቂ ኣንስትዮ ኣካል ሕብረተሰብ እየን ገለ ንብል ማለት እዩ ኣብኡ ኢና ዝያዳ ነተኩር ሕጂ ኣነ እንታይ ኮይኑ ስምዓኒ ካብ መሰረቱ ካብ ንመጀመርያ እቲ ናይ ዓመፅ መንፈስ ወይ እቲ ስምዒት ክመፅእ ከሎ ንምንታይ ኢልና እውን ክንዛረብ ኣለና ንምንታይ እቲ ከምኡ ድስማዓና ንምንታይ ኢና ሰባስ ንምንታይ እዮም ዝዕምፁ ንምንታይ ኣነስ እንድሕር ዓማፂት ኮይና ኣብ ልዕሊ ዝኾነ ሰብ ዝዕምፅ ክዕምፅ ዝደሊ ዝብል ሕቶ እውን ክመፅእ እዩ ማለት እዩ እዚ ሕጂስ መሰረታዊ ዝኾነ ሕቶ እዩ ቅድሚ ምኹና ክንኩንኖ ከለና ትርጉም እውን የብሉን እኮ እንድሕር ብዙሓት ዓመፅቲ ኣለና ኣብ ዝኾነ ሕብረተሰብ ደው ይበል ኢልና እንድሕር ክስታይ ሒዝና ዝታቤላ ሒዝና ወይ ከምኡ ዓይነት ኣስተምህሮ ንህብቲ ኮይና ነና ኢና ደው ክብል ንብል ዘለና ነቲ ምቕታል ነቲ ምህራም እቲ ሰራውር እቲ ሰራውር ኣለኡ ኮፍ ኢሉ ኣሎ እቲ ብላዕሊ ዘሎ ከዓ እቲ ማሕረምትን እቲ ምቕታልን እዩ ሕጂስ ሕራይ ምቕታል ደው ኢሉ ኣሎ ንበሎ እቲ ፀርፊ ኣሎ እቲ ፀርፊ ድሓኒ ዲና ንብል ዘለና ማለት እዚታት ብምሉእ ክምለስ ዘለዎ ኣርእስትታት እዩ ማለት እዩ ሕጂ እዚ ክንሓስበሉ ከነስተንትነሉ ኢለ ዝዛረበሉ ዘለኹ ግን ሩድኡ ከዓ እንድሕር ደቂ ኣንስትዮ ቅተላ ኣለዋ ብብዝሒ ከዓ ክንዛረበሉ ከዓ ኣለና ምክንያቱ ምስ ማሕረምትን መቕተልትን ምስ በዝሐ ከዓ ሞት ስለ ዘሎ ሰብ ምስ ሞተ ከዓ በቃ ይምለስኒ ኣብኡ ዝያዳ እቲ ቅልውላው ከም ዘሎ ይርዳእና ማለት እዩ እቲ ብህፁፅ ሓደ ነገር ክንገብረሉ ንደልዮ ከዓ ብከምኡ ምክንያት እዩ ግን እሱ ጥራይ ኣይኮነን ከንቀሳቀሰና ዘሎ ከተሰኣና ዘሎ ወይ ከበራብረኒ ቅድሚኡ እውን ክንፈልጦ ኣለና እንታይ እዩ እቲ ዓመፅ ዝበሃል ንምንታይ እዩ ከምኡ ሰብ ዝገብር ከለ ሕጂ ናይ ሎምዓንቲ ርእስቲ ግን ናይ ዲጂታል ስለዝኾነ ኣብ ሶሻል ሚድያ ድግበር ንሱ ከዓ ፍልይ ደብሎ ከምዚ ክስታይ ትኸውን ኢኻ ከምዚ ኣናንመስ ዓይነት ኣነ ኣብ ብስክሪን ተሓቢኤ ኣፃብዕተይ ጥራይ ፅሕፋ ከምዚ ክስታይ ይሂበኒ እዩ ከምዚ ሰብ ስለ ዘይርአኒ ዘሎ ተሓቢኤ እንደ ተጎልቢበ ስለ ዘለኹ እቲ ኩሉ እቲ ውሽጠይ ዘሎ ክፍኣት ድዩ ወላ እቲ ሕርቃን ድዩ ወላ እቲ ሰብ ከይፈልጠለይ ድብሎስ ብዘይ ስክፍታስ ከውፅኦ ይኽእል እየ ማለት እዩ እቲ ፕላትፎርም እቲ ሃዋህው የመቻቻልና ማለት እዩ ዝያዳ እቲ ናሕና ሓቅነት ከምዚ ኣብ ናይ ሶሻል ሚድያ ከምዚ ክስታይ ጌርና ንወስዶ ኢና ከምዚ ሰብ ድሓንዲ ደኣ እንታይ ደኣ ኮይኑ ሶሻል ሚድያ ኮ ከምኡ ዝገብሮ ዘሎ ሰብ ቀይርዎ ደይኮነ ኣነ ብግምጡ ሊአ ድርዮ ሶሻል ሚድያ ዝያዳ እቲ ናይ ውሽጥና ቀሊዕና ክንከፍቶ እዩ ዘርእየና ደሎ ከምዚ መስትያትና ሶሻል ሚድያ መስትያትና እዩ ኮይኑ እቲ ንሓብኦ ዝነበርናስ ከፊትና እዩ እምበር ከምኡ ኢና ነርና ካብ ቀደምናስ ከምኡ ኢና ነርና ግን ሕጂ ክቕላዕ ተኻኢሉ ማለት እዩ ክኽፈት ብዘይ ስክፍታስ ነውፅኦ ኣለና ቅድም ግን ንፈርህ ነርና ኣብ ሕብረተሰብ ከለና ሰብ ብኣካል ክንረኽቦ ከለና ትሓፍር ወይ ትስከፍ ገለ ትፀቕጦ ትሓብኦ ማለት እዩ ሕጂ ግን ሶሻል ሚድያ በቃ ከምታ ዘላታ ኩላ ጎሕጊሕና ነውፃ መን ምዃንና ንሓቂ ከም ሰባት ከዓ ንርኢ ኣለና ማለት እዩ ነይሩ እዩ ካብ ቀደሙ የውፅኦ ኣሎ ማለት እዩ እሱ ከዓ ፅቡቅ ሶሻል ሚድያ መውፅኡ እቲ ኩንነት እቲ ሓቂ ማለት እዩ እቲ ፋክት ዘሎ ውሽጥና ብቃልዕ ንሪኦ ኣለና ማለት እዩ ሕጂ እሱ እዩ ዘርእየና ኮ ዘሎ ኣብ ናይ ዲጂታል ቫይለንስ ክበሃል ከሎ ኩሉ ዓይነት ምዝመዛ ኩሉ ዓይነት እቲ ናይ ዓመፅ ኩሉ ነገር ይወፅእ ኣሎ ማለት እዩ ሕጂ ክንድኡ ክወፅእ ከሎ ከዓ ክንድኡ ፍልጠትን ርድኢትን ክህልወና ኣለዎ ብዛዕባ እቲ ናይ ሶሻል ሚድያ ጥራይ ደይኮነስ እቲ ናይ እንታይ ግበር ብናይ ኢሜይል ይኹን ብናይ ቲክቶክ ብዝኾነ ዓይነት ሶሻል ሚድያ ዝግበር ሜላታት ጥራይ ዘይኮነ ክንፈልጦ ዘለና እቲ ናይ ምዝመዛ ወላ እቲ ናይ ሰብ ሓንጎል እንታይ ድሓስብ ንምንታይ ሰብ ድምዝምዝ ንምንታይ ሰብ ክዕምፅ ዝደሊ ንምንታይ ክዕብልል ዝደሊ ብምሉእ ኣብዚ እዋን እዚ ዝያዳ ርድኢት ክህልወና ዝኽእል ደቂ ኣንስትዮ ኮይና ደቂ ተባዕትዮ ኮይና ማለት እዩ ንደቂ ኣንስትዮ ጥራይ ኣይኮነን ዝምልከት ኩላህና ከም ደቂ ሰባት መጠን ክንፈልጦ ኣለና ኣብ ዝኾነ ሕብረተሰብ ሓደ ክፋል ናይ ሕብረተሰብ እንድሕር ጉዳእ ኣሎ ኣይምልከተንን እዩ ክትብል ከለካ ውዒሉ ሓዲሩ ናባኻ ከም ድመፅእ ኣብ ታሪክ ንሪኢና ኢና ብዓሌት ርኢናዮ ናይ ፀለምቲ ጥራይ ዶ ናይ ፃዓዱ ዶ ናይ ከምዛ ዓሌት ዶ ናይ ከምዛ ዓይነት ናይ ሶሻል ክላስ ፍልሊ ናይ ድኻታት ናይ ሃብታማት እናተባሃለ ኣብ መወዳእታ ኣቢላ ኣቢላ ናባኻ እያ ትመፅእ ሕጂ ዝኾነ ክፋል ናይ ሕብረተሰብ ክዕመፅ ከሎ ንኩላህና እዩ ዝምልከተና ሕጂ እዚ ናይ ዲጂታል ካ ድበሃል ደሎ ዝያዳትን ቁልዓት ኮይነን ዘለዋ ደቂ ኣንስትዮ
ደቂ ኣንስትዮ ኣዋልድ ኣንስቲ ዓበይቲ ማለት እዩ ኩሉ ናይ ደቂ ኣንስትዮ ምክንያቱ ዝያዳ እቲ ብናይ ዝኾነ ከምዚ ናይ ዝምድና ናይ ፍቅራዊ ዝምድና ናይ መርዓኹን ናይ ሓዳርኹን ኩሉ ምስኡ ዝተሓሓዝ ናይ ደቂ ተባዕትዮን ናይ ደቂ ኣንስትዮን ዓይነት ዝምድና ዘሎ ንሰን እየን ዝያዳ ቪክቲም ድኾና ማለት እዩ ኣብኡ ክሳይ ይኾና ማለት እዩ ንሳተን ቁልዓት ኮና ወላ ኣብ ናህና ሕብረተሰብ ጥራይ ዘይኮነ ትግርኛ ተዛርብትስ ወላ ኣብ ኩሉ ዓለም ማለት እዩ እቲ ናይ ሴክሹዋላይዜሽን ናይ ደቂ ኣንስትዮ ማለት እዩ እቲ ናይ ኣካላተን ዶ ከምዚ ጌርካ ቅድሚ ሕጂ ስእሊ ሰዲድ ክለይ ነርካ ሕጂ ከውፅአ እየ ንቃልዕ ዶ ገለ ሽዑኡ ነፍሰን ደጥፋኣ ኣለዋ ወይ ከጥፋኣ ዝደልያ ገለ እዚ ኩሉ ምዝመዛ እዩ ብምሉእ ንምንታይ እዩ ሰብ ከምኡ ዝገብሮ ሕጂ ዝርእስቲ ገፊሕ እንድዩ ኣብቲ ናይ ስነ ልቦና ገለ ኩሉ ክንኣቱ ክንፈታፈቶ ኢለ ይኮንኩን ግን ከም ሕቶስ ክንርድኦ ኣለና ካብቲ መሰረቱ ሰብሲ ንምንታይ እዩ ዝምዝምዝ ሰብሲ ንምንታይ እዩ ድዕምፅ ሰብሲ ንምንታይ እዩ ዝኩሉ ክፋዕ ሒዙ ውሽጡ ማለት እቲ ክፉእ ንብሎሲ ስለ ሓደጋ ዘመፅእ ማለት እዩ ስለ ናብ ቃንዛን ናብ ህውከትን ናብ ሞትን ስለ ድወስድ ኢና ክፍኣት ንብሎ ዘለና ሕጂ እዚ ኩሉ ወይ ከዓ ሕማማት ክንብሎ ንኽእል ኢና ድሓን ካብ ክፍኣት ንብሎ እቲ ሕማምሲ እንታይ እቲ መበገስ እዩ ኢልና እውን ክንፍትሾ ሕጂ እዚ ኩሉ ዝግበር ደሎ ንኣፍልጦ ምሃብ ንኣዌርነስ እንድዩ ግን እዚ ላዕሊ ኢና ንዛረበሉ ዘለና ኣብዚ ኩሉ ናይ ሶሻል ሚድያ ዘለኹም ናይ ዩቱበርስ ዘለኹም ገለሲ ካብቲ መሰረቱ ሲ እቲ ወላ ናይ ዓመፅ ክንብል ከለና ብናይ ሕብረተሰብ ብናይ ሃገር ደረጃ ብምሉእ ሲ ናይ ዓቕሊ ፅበት ዲ ኮይኑ ናይ ተሃዋህ ዲ ኮይኑስ ኩሉ ግዜ ኣብቲ ላዕሊ ከምዚ ሾርት ካት በቋራጭ ኢና ንደሊ በቃ እዚኦም እንድሕር ተኣሲሮም እዚኦም እንድሕር ከምዚ ጌርና ከምዚ ተጌርና ሽዑ በቃ ሰላም ንረክብ ክምለስ እዩ ከም እንደገና እንድሕር ካብቲ ሱሩ ዝኾነ ነገርሲ ካብቲ ሱሩ ካብቲ መሰረቱ ኢኻ ክተለልዮ ዘለካ ወላ ሕማም ናይ ኣካላት ከማ ሕማም ናይ ኣካላት ሲ መጀመርያ እንድሕር ኣነ ኣካላት ረስንለኒ ርእሰ ይሐመኑ ኣሎ ሕቆ ይሐመኑ ኣሎ ሲ ነዛ ረስኒ ጥራይ ከልግሳ ኢለ እንድሕር ማይ ዝሑል ጥራይ ተሓፂበሲ በቃ ረስኒ የብለየን ሲ እንታይ እዩ እቲ ረስኒ ዘምፃለይከ እንታይ እቲ ሕማመይ ከዓ ክፈልጦ ከለኒ ክምለስ እኮ መሊሳ ከዓ ክረስን እየ ሽዑ ማይ ዝሑል ክኽዑ ድየ ቀፃሊ ማለት መወዳእታ የብሉን ክፈልጦ ኣለኒ እቲ ሕማመይ መጀመርያ ማለት ሕጂ እቲ ዓመፅ ዝበሃል እቲ ቫይለንሲ ኣብ ርእስትኡ እዚኣ ግን ንሕጂ ሕፅር ከብላ ኢለ እየ ናይ ደቂ ኣንስትዮ ስለ ዝኾነት ንክትሓስብሉ ንክተሰላስሉ ኢለ ብሕቶን ብክስታይን ገይረ ድገርፈኩም ዘለኹ ንነፍስኹም ክትፍትሹ ከም ሕቶ ከዓ ሰፊሕ ምዃኑ ባዕልኹም ከዓ ክትሓስብሉ ወላ ከተዕልሉ ከለኹም ሲ እንታይ ዝኾን ደሎ ኢልና ክንብላዕሊ ላዕሊ ጥራይ ንሪኦ ሲ ካብቲ መሰረቱ እንታይ ኢልኩም ሲ ወላ ቁሩብ ከማን ብዛዕባ ናይ ስነ ልቦና ናይ ሰባት ባህርያት ኣብ ነፍስኹም ናይ ሰባት ጥራይ ደይኮነስ ወላ ነፍስና ካብ ነፍስና ኢና ክንጅምር ዘለና ኩሉ ግዜ ነፍስና ነውፂና ኣነስ ዓማፂት ደየለ ከዓ ነፍሰይ ክሓታለኒ ስለዘይ ተሃራረምኩ ስለ ሰብ ዘይቀተልኩስ ዓማፂት ማለት ኣይኮንኩን ማለት ዓማፂት ኣይኮንኩን ማለት ኣይኮነን እቲ ዝገብሮ መዓልታዊ ንጥፈታተይ ስኸመይ ክዛረብ ከለኹ ምስ ሰብ እቲ ንዕቀት ዘለኒ እቲ ዝኾነ እቲ ታሕትን ላዕልን ድበሃል ዓመፅ ኢኮ ንሰብ ከመይ ገይረ እየ ድዛረብ ንዕቀት ዘለዎ ድዩ የካፍእ ድየ ገለ ድየ ኩሉ ኮ ዝዓመፅ ሕጂ ካብ ነፍስና ክንጅምር ኣለና ንበዝሕ እዋን ቀሊል እዩ ንሰብ በዓልቲኣቶም ከምዚኦም ገለገለ ክንብል ግን ካብ ነፍስና ተጀሚርና ኩላህና ክንሓውን ንኽእል ኢና እየ ድብል በዚኣ ክውድእ መማዓንቲ የቐኒለይ ሰማዕኩም ኣብዘ